ሰላም ሰላም ሓደራትኩም። ኣብዛ ቪድዮ እዚኣ ብዛዕባ ኣይዘር ክንመሃር ኢና። So, in today's lesson, we will explore the Tigrinya equivalent of the word either, which is expressed as ሓደ ካብ ክልቲኦም or ሓደ ካብ ክልቲኣቶም or ሓንቲ ካብ ክልቲአን ወይ ድማ ሓንቲ ካብ ክልቲኣተን። So understanding these phrases will enhance your ability to discuss options and choices more naturally in Tigrinya. እሞ ሰናይ ምክትታል። እንታይ እያ እታ ፎርሙላ? ሓደ ካብ ክልቲኣቶም ወይ ድማ ሓደ ካብ ክልቲኦም ወይ ድማ ሓንቲ ካብ ክልቲኣተን ወይ ድማ ክልቲአን። ክልቲኡ ይበሃል እዩ። ክልቲኣተን ወይ ድማ ክልቲአን፣ ክልቲኣቶም ወይ ድማ ክልቲኦም ይበሃል እዩ ብትግርኛ። ከምኡ እውን ሓዲኦም፣ ሓዲአን ንብል ኢና። ኦኬ? ግን ምስ ኢንግሊሽ ኤኪቫለንት ይኮነን ገሊኡ። ማለት ሲ፣ ንኣብነት ኣነ ሰለስተ ደቂ ህልውኒ፣ ሓዲኦም ደኣ ካብቶም ደቅኻ ዘይትሰደለይ ክሕግዙኒ ይብል። ሕጂ ኣብ ኢንግሊሽ ግን ብዛዕባ ክልተ ኢና ነወዳድር ዘለና። ኣብ ትግርኛ ግን ዋላ ክልተ ኹኑ ዋላ ሰለስተ ኹኑ ሲ፣ ካብ ደቅኻ ደኣ ሓዲኦም ክሕግዙኒ ዘይትሰደለይ እብለካ። ስለዚ እዚኣ ኤኪቫለንት ይኮነትን ምስ ትግርኛ። ስለዚ ኣነጺርና እንታይ ክንብል ኣለና? ሓደ ካብ ክልቲኦም ክንብል ኣለና፣ ወይ ሓደ ካብ ክልቲአን ከምዚ ኢና ክንብል ዘለና። ኦኬ? So either works ክብል ከለኹ ንኣብነት፣ ሓደ ካብ ክልቲኦም ይሰርሕ እዩ፣ ወይ ድማ ሓንቲ ካብ ክልቲአን ትሰርሕ እያ። The only thing እዚኣ ክልቲኦም ዘላ ክልቲኣቶም ክገብራ ክእል እየ። ሓደ ካብ ክልቲኣቶም ወይ ድማ ሓንቲ ካብ ክልቲኣተን ክብል ይኽእል እየ። ክልቲኡ ይበሃል እቲ ትግርኛ። ሓደ ካብ ክልቲኦም ይሰርሕ እዩ፣ ሓንቲ ካብ ክልቲአን ትሰርሕ እያ። ሓንቲ ካብተን ደቁ ማለት እዩ፣ ካብተን ክልተ ደቁ ትሰርሕ እያ። ወይ ድማ ሓደ ካብ ክልቲኦም፣ ካብ ሰብኣይን ሰበይትን ሓደ ካብ ክልቲኦም ይሰርሕ እዩ። Either works ከምዚ ንብል። So either can come ክብል ከለኹ ድማ፣ either can come፣ ሓንቲ ካብ ክልቲአን ክትመጽእ ትኽእል እያ፣ ወይ ድማ ሓደ ካብ ክልቲኦም ክመጽእ ይኽእል እዩ። ሓደ ካብ ክልቲኦም፣ ካብ ሰብኣይን ሰበይትን ሓዲኦም። Either can come። ኣብ ትግርኛ ግን እዚ ማለት ምስ ኢንግሊሽ ከነወዳድሮ ከለና እዩ እምበር፣ ኣብ ትግርኛ ሓዲኦም ንብል ኢና፣ ወይ ሓደ ካብኣቶም፣ ኢንፋክት ሓደ ካብ ክልቲኦም፣ ሓደ ካብ ክልቲአን ብዙሕ ዝውቱር ኣይኮነን። ግን ሓዲኦም ኢልና ኢና ንውድኦ። ሓዲኦም ደኣ ደይመጹ ኣብቲ መርዓ፣ ሓዲኦም ደኣ ደይሕወሱ፣ ካብቶም ሰብኣይን ሰበይትን ክኾኑ ይኽእሉ እዮም፣ ወይ ድማ ብሓንሳእ ዝቕመጡ ኣዝማድ ኩሎም ድሕር ኣለዉ፣ ዋ፣ ሓዲኦም ደይመጹ እታ ኮይኖም ኩሎም ዘብኩሩ ሓዲኦም ክንብል ከለና ንክልተ ክኸውን ይኽእል እዩ፣ ንብዙሓት ክኸውን ይኽእል እዩ። ኣብ ኢንግሊሽ ግን ንጽርቲ እያ። Either can come ክትብል ከለኻ ካብ ክልተ ሰብ ሓደ ሰብ ኢኻ ትብል ዘለኻ። ሓንቲ ካብ ክልቲአን ክትመጽእ ትኽእል እያ፣ ወይ ሓደ ካብ ክልቲኦም ክመጽእ ይኽእል እዩ። Either can come። ከምኡውን እዚኣ ሓደ ካብ ክልቲኦም ክዕወት ይኽእል እዩ። ሓደ ካብ ክልቲኦም ክዕወት ይኽእል እዩ። Either may win፣ ወይ ድማ ሓንቲ ካብ ክልቲአን ክትዕወት ትኽእል እያ። Either may win። ካብ ክልቲአን ደቂ ኣንስትዮ ወይ ካብ ክልቲኦም ደቂ ተባዕትዮ፣ ወይ እውን ወዲ ተባዕታይን ጓል ኣንስተይትን እንተኾይኖም ክልቲኦም፣ ሓደ ካብ ክልቲኦም ክዕወት ይኽእል እዩ ክንብል ንኽእል ኢና። ኦኬ፣ ተባዕታይን ኣንስተይትን እንተኾይኖም እቲ ተባዕታይ እዩ ዝዕብለል። ስለዚ ሓደ ካብ ክልቲኦም ክንብል ንኽእል ኢና። ሓደ ካብ ክልቲኦም ደኣ ተኾይኖም ዘይመጹ ኣብቲ መርዓ ንብል፣ ንኣብነት ሰብኣይን ሰበይትን እንተኾይኖም፣ ሓንቲ ካብ ክልቲአን ደኣ ደይትመጽእ ኣይንብልን ኢና። ነቲ ሰብኣይ ከም ሰበይቲ ኣይንቖጽሮን ኢና። ሓደ ካብ ክልቲኦም ግን ሰብኣይን ሰበይትን እዮም። ሓደ ካብ ክልቲኦም ክመጽእ ይኽእል እዩ። ሓደ ካብ ክልቲኦም ክዕወት ይኽእል እዩ። ሓንቲ ካብ ክልቲአን ክትዕወት ትኽእል እያ። Either may win። Either is fine ክብል ከለኹ ድማ ሓደ ካብ ክልቲኦም ቅቡል እዩ። ሓንቲ ካብ ክልቲአን ቅብልቲ እያ ንምባል ይስምዕ። ሓደ ካብ ክልቲኦም ደዊሉ ነይሩ፣ ሓንቲ ካብ ክልቲአን ደዊላ ነይራ። Either called። ሓዲኦም ሲ፣ ሓዲኦም ደዊሎም ነይሮም። ሓደ ካብ ክልቲኦም ደዊሉ ነይሩ፣ ሓንቲ ካብ ክልቲአን ደዊላ ነይራ። ኣብዚኣ ድማ ሓንቲ ከዘክረኩም ዝደሊ ናይ ክብሪ ይዛረብ የለኹን። ኣብዚ ናይ ክብሪ ይዛረብ የለኹን። ሕጂ ናይ ክብሪ ዝዛረብ ተለኹ ግን፣ ሲኒየርስ እንድሕር ኮይኑ፣ እዚኣ እንታይ እያ ክብለኩም? For seniors፣ ኣብዚኣ ሲኒየርስ ክልቲኦም ማለት እዩ። እዚኦም ሲኒየርስ ተደኣ ክዛረብ ኮይነ ኣብዚ ብሜይል ማለት እየ ክዛረብ ደልየ። ኣብዚ ብሜይል ክዛረብ ደልየ ኣለኹ። ኣብዚ ድማ ብፊሜይል ክዛረብ ደልየ ኣለኹ። ሲኒየር ሜይል ኦር ሲኒየር ፊሜይል ክዛረብ ደልየ። እስከ ክንቅይረን ኢና እዚኣ። ሓደ ካብ ክልቲኦም ደዊሉ ዘይኮነ ደዊሎም፣ ደዊሎም፣ እዚኣ ናብ ግእዝ ክቕይረልኩም። ደዊሎም፣ ደዊሎም ነይሮም ይብል። ደዊሎም ነይሮም፣ ነይሮም እየ ዝብል ኣብዚኣ። ሕጂ እንተ ደኣ ክልተ ዓበይቲ ሰብኡት ኣለዉ፣ ሓደ ካብ ክልቲኦም ደዊሎም ነይሮም። ሓወቦታተይ ይኾኑ፣ ንኣብነት ዓበይቲ ሓወቦታተይ ሓደ ካብ ክልቲኦም ደዊሎም ነይሮም ንብል። ሓንቲ ካብ ክልቲኤን፣ ኣብዚ ረኣይዎ፣ ሓደ ካብ ክልቲኦም ደዊሎም ነይሮም ክብል ከለኹ፣ እንተ ደኣ ከም ዓብዪ ሰብ ዝቆፅሮ ኣለኹ፣ ወይ ክልተ ሰብኡት ንኣብነት፣ ኣነ ሓወቦይ ተኢለ እኳ፣ ወይ ኣታ ክብሎ ክእል እየ፣ ወይ ኣቱም ክብሎ ክእል እየ፣ ዲፐንዲንግ ኣበይ ኣለኻ። ግን ንኣብነት ክልተ ዓበይቲ ሰብኡት ኣብ ሓደ ቦታ ኣለዉ። ሶ ሓደ ካብ ክልቲኦም ደዊሎም ነይሮም እየ ዝብል። ደዊሉ ነይሩ ኣይብልን እየ። ሓደ ካብ ክልቲኦም ደዊሉ ነይሩ ኣይብልን እየ፣ ዓብዪ ሰብኣይ ስለ ዝኾኑ። ሓንቲ ካብ ክልቲአን ደዊለን ድማ እብል ንሰበይቲ። ደዊለን ነይረን እብል ከምዚ ኢለ። ደዊለን ነይረን እየ ዝብል። ኦኬ፣ ደዊላ ነይራ ኣይብልን እየ። ሓንቲ ካብ ክልቲአን ደዊላ ነይራ ኣይብልን እየ፣ ንዓባይ ሰበይቲ፣ ሲኒየር ፊሜል እንተ ደኣ ኮይና። ሓደ ካብ ክልቲኦም ደዊሎም ነይሮም። ያንግ ፒፕል እንድሕር ኮይኖም ግን፣ ያንግ ፒፕል እንተ ደኣ ኮይኖም፣ ኣብዚ ሓደ ካብ ክልቲኦም ደዊሉ ነይሩ እየ ዝብል። ደዊሉ ነይሩ። ሓንቲ ካብ ክልቲአን ድማ ደዊላ ነይራ። ኣይዘር ኮልድ። ስለዚ ኣብዚኣ ፈላሊና ንረኣየን ኢና። ደዊሎም ነይሮም ክብል ከለኹ ፍሉጥ እዩ። ሕጂ ንብዙሓት ኣይኮንኩን። ሓደ ካብ ክልቲኦም ደዊሎም ነይሮም ክንብል ከለና ሲ ንብዙሕ ኣይኮነን ሪፕረዘንት ዝገብር ዘሎ፣ ወይ ሪፈር ዝገብር ዘሎ፣ ሶሪ። ሓንቲ ካብ ክልቲአን ደዊለን ነይረን፣ ናይ ብዙሕ ሰባት ኣይኮንኩን። ናይ ዓባይ ሰበይቲ እየ ዝዛረብ ዘለኹ። ሓንቲ ካብ ክልቲአን ደዊለን ነይረን፣ ካብተን ክልተ ዓበይቲ ኣንስቲ፣ ካብቶም ክልተ ዓበይቲ ሰብኡት ደዊሎም፣ ሓዲኦም ደዊሎም ነይሮም። ኦኬ፣ ኣይዘር ኮልድ። ሴም ቲንግ፣ ኣይዘር ኖውስ ተኢለ፣ ሓደ ካብ ክልቲኦም እፈልጡ እዮም። ሲኒየር ሜይል ማለት እዩ እዚ ሕጂ። ሓንቲ ካብ ክልቲአን እፈልጣ እየ። ሓደ ካብ ክልቲኦም እፈልጥ እዩ። ንሓደ ማለት ሲ ያንግ እዩ ሕጂ፣ መንእሰይ እየ ዝዛረብ ዘለኹ። ሓንቲ ካብ ክልቲአን ትፈልጥ እያ። ኣይዘር ኖውስ። ስለዚ እንታይ ፈላሊና ክንርእየና ኣለና? እዘን ናይ ክብረት፣ ናይ ማለት ሲ ናይ ክብሪ ኣፀዋውዓ ናይ ዘንጢልካ ምፅዋዕን ክንፈላልየን ኣለና። ኣይዘር ኖውስ። ሶ ክልተ ኤግዛምፕል ስለ ዝሰራሕኩልኩም ካብኣተን ኣይደጋግሞን እየ። ኣይዘር ዊል ዱ ተኢለ ልክዕ ከምኡ ክትገብሩ ትኽእሉ ኢኹም። ናይ ክብረትን ናይ ምዝንጣልን። ግን ኣብዚ ብናይ ምዝንጣል ጥራሕ እኹል እዩ። ሓደ ካብ ክልቲኦም ክገብሮ እዩ። ሓንቲ ካብ ክልቲአን ክትገብሮ እያ። ኣይዘር ዊል ዱ። ኦኬ፣ ከምኡ ድማ እዚ ሓደ ካብ ክልቲኦም ኣለዎ ወይ ኣላቶ ክብል ከለኹ እንታይ ማለት እዩ? ኣይዘር ሃዝ ኢት። ኢት እንተላ ኩሉ ግዜ ኦፕሽንስ ኣለና፣ ወይ ከም ተባዕታይ ወይ ከም ኣንስተይቲ ኢና ንቆፅሮ። ወይ ከም ማለት ሲ ኢት ክንብል ከለና ንነገርን ንእንስሳታትን ኢና ንጥቀመሉ ኣብ እንግሊሽ። ኣብ ትግርኛ ከምኡ የብልናን። ንነገርን ንእንስሳን ኢልና ኣይንፈላለን ኢና። እሱ እሳ ኢልና ኢና ንፅውዖ። ዝኾነ ንተባዕታይ ንገብሮ ነገር እሱ ንብሎ፣ ንኣንስተይቲ ንገብራ ነገር ድማ እሳ ኢና ንብል። ሕጂ ሓደ ካብ ክልቲኦም ኣለዎ፣ ኣይዘር ሃዝ ኢት፣ ወይ ሓደ ካብ ክልቲኦም ኣላቶ። እቲ ምህላው ሲ ከም ኣንስተይቲ ጌርካ ዲኻ ትቆፅራ ዘለኻ፣ ከም ተባዕታይ ጌርካ ዲኻ ትቆፅራ፣ ዲፐንድስ። ካራ ኣላቶ ወይ ካራ ኣለዎ ንብል ኢና ክልቲኡ፣ ሓቀይ? ካራ ኣላቶ ወይ ድማ ካራ ኣለዎ ንብል። ከምኡ ድማ ንጓል ካራ ኣለዋ፣ ካራ ኣላታ ክንብል ንኽእል ኢና። ሕጂ ኣይዘር ሃዝ ኢት፣ ሓደ ካብ ክልቲኦም ኣለዎ ወይ ኣላታ። ሓንቲ ካብ ክልቲአን ኣለዋ ወይ ድማ ኣላታ። ኣይዘር ሃዝ ኢት፣ ይቕሬታ፣ ኣይዘር ሃዝ ኢት። ከምኡ ድማ ሓደ ካብ ክልቲኦም ርእይዎ ወይ ድማ ርእይዋ ኣሎ፣ ነታ ድሙ ወይ ነቲ ድሙ ርእይዎ ኣሎ ወይ ርእይዋ ኣሎ፣ ነታ ኣንስተይቲ ድሙ። ሓንቲ ካብ ክልቲአን ድማ ካብተን ኣንስቲ ነታ ድሙ ሪኣታ ኣላ ወይ ነቲ ተባዕታይ ድሙ ሪኣቶ ኣላ። Either saw it ከምዚ የስምዕ። እዚኣ ድማ ረኣይዋ። ሓደ ካብ ክልቲኦም ይሰማማዕ እዩ። ሓንቲ ካብ ክልቲአን ትሰማማዕ እያ። Either agrees። Either agrees። ተረዲአናኹም ክኾና ተስፋ ገብር። ሕጂ either agrees ክብል ከለኹ ኣብዚ ንዓቢ ሰብኣይ እውን እስከ ናይ መወዳእታ ስለ ዝኾነት ናይ ክብረት ክገብረልኩም እየ። ናይ መወዳእታ ከምዚ ክንገብራ ኢና፣ ከምዚ ክንገብረን ኢና። ክርዳእኹም ሓደ ካብ ክልቲኦም ካብቶም ዓበይቲ ሰብኡት ይሰማምዑ፣ ይሰማምዑ፣ ኦኬ። ይሰማምዑ ክገብራ እየ እዚኣ። ይሰማምዑ እዮም፣ እዮም እየ ዝብል። ሓደ ካብ ክልቲኦም ይሰማምዑ እዮም ኦር እሰማምዑ እዮም ዝብል ክገብሮ ክእል እየ። ከምኡ ድማ ሓንቲ ካብ ክልቲአን እሰማምዓ እንድያ ክገብራ እዚኣ ኸዓ እሰማምዓ፣ እሰማምዓ፣ እሰማምዓ እየን ይብል ማለት እዩ። ንዓባይ ሰበይቲ ሓንቲ ካብተን ክልተ ዓበይቲ ኣንስቲ እሰማምዓ እየን ንብል ኣለኹ። ሓንቲ ካብ ክልቲአን ይሰማምዓ እየን። Be careful። እዚአን ምክንያቱ ራንዶምሊ ብትግርኛ ከምኡ ክትሰምዕ ከለኻ ሓንቲ ካብ ክልቲአን ይሰማምዓ እየን ክትብል ከለኻ ሓደ ሓደ ግዜ ናይ ብዙሓት እዩ ዝመስለካ እቲ እየን ገለ ክትብል ከለኻ። እየን እዮም ብጣዕሚ እዩ ዘደናግረና። ስለዚ ኣስተውዕሉሉ ኢኹም። Either agrees፣ ሓደ ካብ ክልቲኦም ካብቶም ዓበይቲ ሰብኡት ይሰማምዑ እዮም። Either agrees፣ ሓንቲ ካብ ክልቲአን ካብተን ዓበይቲ ኣንስቲ ይሰማምዓ እየን። ሓደ ካብ ክልቲኦም ካብቶም ኣወዳት፣ ካብቶም ክልተ ኣወዳት ይሰማምዑ፣ ይሰማማዕ እዩ። ሓደ ካብ ክልቲኦም ይሰማማዕ እዩ እየ ዝብል። ሕጂ ንእሽተይ እዩ። ሓንቲ ካብ ክልቲአን ካብተን ኣዋልድ ድማ ትሰማማዕ እያ ይብል። Either agrees። ተረዲአናና ክኾና ተስፋ ገብር። ብዝተረፈ ሰሰናዩ ጥጥዕሙ ንዓኻትኩም እንዳተመነኹ፣ see you on my next video ብለኩም። Take care።